በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ነሐሴ 11 ወላዲተ አምላኽ አንደበት ኩነኒ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር 11 ነሐሴ። እንኳዕና ብዓመታዊ በዓል ዕረፍቲ አባ ሞይስስ ብሰላም አብጽሐና። ቅዱስ አባ ሞይስስ ጻድቅ። ቅዱስ አቦና ኣብ ዳሕረዋይ ዘመን ካብ ዝተንስኡ ኣቦታት ሓደ ኮይኖም ትውልዲ ነገዶም ድማ ካብ ግብፂ እዩ። ግዚኡ ዘመን መከራ እኳ እንተነበረ ክርስቲያን ግን ጸኒዖም ነበሩ። አባ ሞይስስ ድማ ካብ ክርስቲያን ስድራ ተወሊዶም ገና ኣብ ንኡስ ዕድሚኡ ናብ ቤተ ትምህርቲ ኣተወ። ኣብቲ ዘመን ዝነበረ ትምህርቲ ክልተ ዓይነት ነበረ። ቀዳማይ ናይ ሃይማኖት ትምህርቲ፣ ካልኣይ ድማ ናይ ፍልስፍና ክኸውን ከሎ ናይ ጻድቅ አቦና ምረጫ ድማ ናይ ቤተ ክርስቲያን ትምህርቲ ነበረ እሞ ቅዱሳን መጻሕፍቲ ተምሃረ። ከምዚ ግባእ ምስ ተምሃረ ድማ ዲቁና ተሸይሙ ብትግሃት አገልገለ። ድሕሪ ሒደት ዘመናት ከኣብ ብዝበለጸ መንገዲ ንእግዚአብሔር ከገልግል ተመንእ እሞ ነዚ ዓለም ንዒቑ ክገድፋ ፈተወ። እግዚአብሔር ድማ ሰናይ ስምኒት ምፍጻም ልማዱ እዩ እሞ ናይ ልቡ ምንዮት ወይ ከዓ ድልየት ፈጸመሉ። ካብ ከተማ ወፂኡ ከዓ ቁራጽ ልብሲ ተኸዲኑ ናብ ገዳም አተወ። በቲ ግዜ ብርድእና ከገልግል አተወ። ምክንያቱ በቲ ግዜ ብርድእና ተረዲእዎ ኩሉ ነገር ማለት እዩ። ብፍጹም ልቡ ትሒቱ ከዓ ንእግዚአብሔር ደስ አበለ። ብጊዜ ጉብዝናኡ ነዚ ምምራጹ ድማ ንገዳም ከገልግል ዕረፍቲ ኣይነበሮን። ብኩሎም መነኮሳት ከዓ ኣዝዩ ፍቱው ነበረ። ብድሕሪዚ ከዓ ኣበው በቂዕካ ኢኻ ኢሎም ካብ ኣመክሮ ናብ ምንኩስና፣ ካብ ምንኩስና ናብ ኣስኬማ ኣሰጋገርዎ። ንሱ ድማ ን18 ዓመታት ከየቋረጸ ወሪዱ ደይቡ ንገዳም ረድአ። በዞም ጊዜያት ድማ ብጸሎት፣ ብጾም፣ ብስግደት ይጋደል ነበረ። ብጠባዩ ትዕግስቲ፣ ትሕትናን ፍቕርን የዘውትር ነበረ። ብጎኑ ድማ ኣብ ቤተ መቕደስ ከገልግል ይፋጠን ነበረ። ናይቲ ዘመን ናይ ግብፂ ሊቀ ጳጳሳት ድማ ኣባ ሚካኤል ይበሃሉ ነበሩ እሞ ኣውሲም ኣብ እትበሃል ኣውራጃ ድማ ኤጲስቆጶስ ሞይትዎም ንመን ንሸይም ንመን ኢና ክንሸውም ኢሎም ክጭነቑ ከለዉ እግዚአብሔር ስለ ኣባ ሞይስስ ገለጸሎም። ኣባ ሚካኤል ድማ ንህዝበይ ዝጠቅም እሙን ጓሳ ረኺበ ኢሎም ኣዝዮም ደስ በሎም። ጊዜ ከይወሰዱ ከዓ ኣጸዊዖም ተሸየም በልዎ። ኣቦው ግን ትሕትና ስርሖም እሞ ኣይከኣለንን እዩ ይትረፈኒ ግደፉኒ ኢሉ መለሰ። ኣባ ሚካኤል ግን ኣነ ዝሸይመካ ዘለኹ ብፍቓድ እግዚአብሔር እምበር ብድልየት ሰብ ኣይኮነን ብምባል በታ ዕለት ሸምዎ። በዚ ድማ ኣባ ሞይስስ ናይ ኣውሲም ጳጳስ ኮነ እሞ ናብዛ ሃገረ ስብከቱ ከይዱ ድማ ኣገልግሎቱ ጀመረ። ጵጵስና ዘመኑ ድማ ከም ናይ ከተማ ሰብ ኮይንካ ናይ ስጋ ምቾት ምስትምቓር ኣይደለየን እሞ ነታ ጸባብ መንገዲ መረጻ። ካብቲ ኣብ ገዳም ዝገብሮ ዝነበረ ተጋድሎ ድማ ምንም ኣየጉደለን። ካብ ብቕዓቱ ዝተንስእ ከዓ ኣብ ዝመጽእ ጊዜ ዘጋጥም ይፈልጥ ነበረ እሞ ኩሉ ንሱ ዝተነበዮ ድማ ተፈጸመ። ንህዝቡ ከዓ ኩሉ ጊዜ ብትግሃት ይመርሖምን ይምህሮምን ነበረ። ወትሩ ድማ ካብ ክፉእን ኃጢአትን ከድሕኖም ይጽልየሎም ነበረ። ዝሓዘኑ ከጸናንዕ፣ ዝበደሉ ክግስጽ ከዓ ዘመናት ሓለፉ። ሓደ ጊዜ እውን ንስም ሃይማኖቱ ተኣሲሩ ጥሜትን ግርፋትን ቅፅዓትን ተዓጊሱ እዩ። ጻድቅ ኣባ ሞይስስ ብኸምዚ ህይወቱ ኣሕሊፉ ዝዓርፈሉ ዕለት ምስ ቀረበ ንህዝቡ ኣከቦም። ኣነ ናብ ፈጣሪየይ ይኸይድ ኣለኹ እሞ ሓደራ ሃይማኖትኩምን
ቤተ ክርስቲያንኩምን ሓሉ ኢሉ ብትእምርተ መስቀል ኣማዕቲቡ ዓረፈ። ምእመናን ድማ ብብዙሕ ንብዓትን ምስጋናን ቀበርዎ። ካብቲ ዝተቐደሰ ስጋኡን መቓብሩን ድማ ብዙሓት ተኣምራት ተረኣዩ። ኣምላከ ቅዱሳን ናይ ኩሎም ቅዱሳኑ በረኸት ይሕድረልና፣ ብቓል ኪዳኖም ይዓቅበና፣ ኣሜን። ዕለት 11 ነሓሴ ዝዝከሩ ዓመታዊ ናይ ቅዱሳን በዓላት፦ ቅዱስ ኣባ ሞይስስ፣ ቅዱስ ኣብጥልማዎስ፣ 300 ሰማዕታት ማሕበር ቅዱስ ፋሲለደስ። ወርሓዊ በዓላት ድማ ቡፃን ኢያቄምን ሃናን፣ ቅዱስ ያሬድ ካህን፣ ቅዱስ ፋሲለደስ ሰማዕት፣ አቡነ ሃራ ድንግል ሰማዕት፣ ቅዱስ ገላውዲዮስ፣ ኣባ ዘወንጌል። ኣሜን። ግብሪ ሃዋርያት ምዕራፍ 20 ፍቕዲ 28 ስለዚ ንርእስኹምን ነታ ብገዛእ ደሙ ዘጥራያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓሉ። ኣነ ምስ ኣግለስኩ ነቲ መጓሰ ዘይሕልፉ እኩያት ተዃሉ ከም ዝኣትዉኹም እፈልጥ ኣለኹ። ንደቂ መዛሙርቲ ደድሕሪኦም ምእንቲ ክስሕቡ ቀናን ነገር ዝምህሩ ካባኻትኩም ክትንስኡ እዮም። ስለዚ 3 ዓመት ሙሉእ ለይትን መዓልትን ብንብዓት ነፍሲ ወከፍኩም ምምዓድ ከምዘየብከርኩ እናዘከርኩም ንቑሑ ይብል ኣብ ግብሪ ሃዋርያት ምዕራፍ 20 ማለት እዩ። በረኸትን ረድኤትን ናይ ኩሎም ቅዱሳና ምስ ኩላትና ይውዓል። በረኸት ረድኤት ናይ ቅዱስ ያሬድ፣ ናይ ቅዱስ ኣባ ሃራ ድንግል፣ ናይ ኩሎም መዘለማዓንቲ ዓመታውን ወርሓውን ተኸቢሮም ዝውዕሉ በረኸቶም ምሕደረና። እግዚአብሔር ኣምላኽ ብጸሎቶም ይምሓረና፣ ኣሜን። ዝወደቐ ዝነጠበ ካብ ኣናበባ ካብ ግድፈተ ቃል ድማ ብኣፈ ቅዱሳን ትጓን መላእክቲ ተኣርመለይ፣ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበኒ ህድግ ለና በሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚእሱ ምንስት አላትነነ ወባልሃንም ኩሉ ኩስ መዚያ ከየት መንግሥት ኃይሉ ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በድናቸው ድንግል በስጋቼ እመእግዚአብሔር ጽባእ ሰላም ለኪ ብሩክቲ አንቲ ማለት ብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ልዑል እግዚአብሔር ምስሌኪ ሰአሉ ጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ከተማኅፀነ ምክራንቺ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር